ሰላም፣ ከመይ ትውዕሉ ክቡራት ተኸታተልቲ? ንሎሚ ዓርቢ 15 ታሕሳስ ፍርቂ መዓልትን ፈረቓን ዝተዳለዉ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ተስፋ ልደት መብራህቲ እየ። ብቐንዲ ነጥብታቱ ይፍልም። ስነ ስርዓት ቀብሪ ሜጀር ጀነራል ሃይለ ሳሙኤል ቻይና ኣብ መካነ መቓብር ሓርበኛታት ኣስመራ ብኽብ ዝበለ ማዕረግ ተፈጺሙ። ሃማደኤ ኣብ ምምዕባል ብቕዓት መንእሰያት ደቂ ኣንስትዮ ዝገብሮ ወፍሪ ብዝለዓለ ከም ዝደፍኣሉ ገሊጹ። ኣብ ንኡስ ዞባ ዓዲ ቀይሕ ብርሰት ኣግራብ ንምግታእ ተራ ህዝብን ኣመሓደርቲ ከባብን ክዓዝዝ መተሓሳሰቢ ቀሪቡ። ኪዳን ሰሜን ኣትላንቲክ ኔቶ ናይ 2024 ወተሃደራውን ሲቪላውን ባጀቱ ክብ ክብል ምዃኑ ሓቢሩ። ሰራዊት ዩጋንዳ ብዘካየዶ ደብዳብ ነፈርቲ ልዕሊ 200 ዕጡቓት ጉጅለ ADF ከም ዝተቐትሉ ተሓቢሩ። ኣብ 2023 መጠን ዓለማዊ ንግዲ ብ5 ሚእታዊት ከም ዘንቆልቆለ ጸብጻባት ሕቡራት ሃገራት ኣፍሊጦም። ስነ ስርዓት ቀብሪ ሜጀር ጀነራል ሃይለ ሳሙኤል ሎሚ ዓርቢ 15 ታሕሳስ ብኽብ ዝበለ ማዕረግ ተፈጺሙ። ብመልክዕ ጸብጻብ ምስ ዝተዳለወ ትሕዝቶ ዮናስ ኣብርሃም ከቕርቦ እዩ። ስነ ስርዓት ቀብሪ ሓርበኛ ተጋዳላይ ሜጀር ጀነራል ሃይለ ሳሙኤል ቻይና፣ ፕሬዚደንት ኢሳያስ ኣፈወርቂ፣ ሚኒስተራት፣ ላዕለዎት ሰበ ስልጣን መንግስትን ግንባርን፣ ኣዘዝቲ ሰራዊት፣ መራሕቲ ሃይማኖት፣ ቤተሰቡ፣ ህዝብን ሰራዊትን ኣብ ዝተረኽብሉ ሎሚ ዓርቢ 15 ታሕሳስ ሰዓት 10 ቅድሚ ቀትሪ ኣብ መካነ መቓብር ሓርበኛታት ኣስመራ ብኽብ ዝበለ ማዕርግ ተፈጺሙ። ኣብ 1974 ኣብ ህዝባዊ ሓይልታት ሓርነት ኤርትራ ዝተሰለፈ ተጋዳላይ ሃይለ ሳሙኤል፣ ኣብ እዋን ሓርነታዊ ቃልሲ ካብ ተራ ተዋጋኢ ክሳብ ኣዛዚ ኮርን ግንባርን፣ ድሕሪ ናጽነት ድማ ኣብ ሚኒስትሪ ምክልኻል፣ ሓላፊ ስታፍ ስርሒታትን ስልጠናን ሓይልታት ምክልኻል፣ ሓለቓ ስታፍ ሓይልታት ምክልኻል፣ ከምኡውን ኣዛዚ እዚ ምብራቕ፣ ምዕራባዊ ግንባርን እዚ ማእከልን ብምዃን፣ ካብ 71 ዓመት ዕድሚኡ እቲ 49 ንህዝባዊ ዕላማ ወፍዩ፣ ክሳብ ዕለተ መስዋእቱ ሃንቀውታ ህዝቢ ኣብ ምዕራፉ ንምብጻሕ ብዘይ ጸዓት ሕልና ዝተቓለሰ ሓርበኛ እዩ። ኣብቲ ብባንድ ምረሻ ናይ ክብሪ ሰልፍን ተኹስን ዝተሰነየ ስነ ስርዓት ቀብሪ፣ ብስም ሃገረ ኤርትራ ፕሬዚደንት ኢሳያስ ኣፈወርቂ፣ ብስም ህዝባዊ ግንባር ንዴሞክራስን ፍትሕን ሓላፊ ፖለቲካዊ ጉዳያት ኣቶ የማነ ገብረኣብ፣ ብስም ሚኒስትሪ ምክልኻል ሓለቓ ጠቕላሊ ስታፍ ጀነራል ፊሊጶስ ወልደ ዮሃንስ፣ ብስም ስድራ ቤት ስዉእ ሜጀር ጀነራል ሃይለ ሳሙኤል ድማ ወዱ ዓሊ ሃይለ ኣኽሊል ዕምባባ ኣንቢሮም። ሓያል ፍቕሪ ህዝብን ሃገርን፣ ጽንዓት፣ ተበጃውነት፣ ጅግንነት፣ ትብዓትን ምቕሉልነትን ዝመለለይኡ ክብርታት ካብ ዝውንኑ ሓርበኛታት ተቓለስቲ ዝኾነ ሜጀር ጀነራል ሃይለ ሳሙኤል፣ ኣባል ማእከላይ ሽማግለ ህዝባዊ ግንባር ሓርነት ኤርትራ፣ ህዝባዊ ግንባር ንዲሞክራስን ፍትሕን፣ ከምኡውን ኣባል ሃገራዊ ባይቶ ብምዃን እውን ንሃገሩ ዓብን ክቡርን ሞያ ዘበርከተ ኣብነታዊ ተቓላሳይን ላዕለዋይ ኣዛዝን እዩ። ስዉእ ተጋዳላይ ሜጀር ጀነራል ሃይለ ሳሙኤል ቻይና ኣብቲ ዝተዋህቦ ዕምሪ፣ ኣብ ልዕሊ ህዝብን ሃገርን ተጻዒኑ ዝነበረ ከቢድ ኣርዑት መግዛእቲ ኣብ ምቕንጣጥን በሪ ርሁው መጻኢ ኣብ ምርሓውን ብምሉእ ዓቕሙ ንሃገሩን ህዝቡን ተወፍዩ ዕዉት ስራሕ ብምስራሕ ሃገራዊ ግቡኡ ብምልኣት ዝፈጸመ ሓርበኛ እዩ። በዓል ሓዳርን ኣቦ ኣርባዕተ ውሉዳትን ዝኾነ ሜጀር ጀነራል ሃይለ ሳሙኤል ብ11 ታሕሳስ 2023 ኣብ መበል 71 ዓመት ዕድሚኡ እዩ ብሕማም ተሰዊኡ። ሃማደኤ ኣብ ምምዕባል ብቕዓት መንእሰያት ደቂ ኣንስትዮ ዝገብሮ ወፍሪ ብዝለዓለ ከም ዝደፍኣሉ ገሊጹ። ወኪል ኤሪና ዮናታን ዕብዮ ንፕሬዚደንት ናይቲ ማሕበር ኣዘራሪቡ ዘዳለዎ ጸብጻብ ኣሎ፣ ኣርሴማ ኣስመሮም ከተቕርቦ እያ። ሃገራዊ ማሕበር ደቂ ኣንስትዮ ኤርትራ ኣብ ምብራኽ ንቕሓትን ምምዕባል ብቕዓትን ዓቕምታትን ኣባላት ብሓፈሻ፣ መንእሰያት ደቂ ኣንስትዮ ድማ ብፍላይ ዝገብሮ ወፍሪ ብዝለዓለ ከም ዝደፍኣሉ ገሊጹ። ፕረዚደንት ሃማደኤ ወይዘሮ ተኽኣ ተስፋሚካኤል ምስ ኤሪና ኣብ ዝገበረቶ ቃለ መሕትት፣ ማሕበር ምስ ናይ ስራሕ መሻርኽቱ ብምውህሃድ ካብ 2020 ክሳብ 2023 ዝተፈላለየ ሞያዊ ስልጠናታት ከም ዝወደበን ውጽኢቱ ኣተባባዒ ከም ዝኾነን ሓቢራ። ሃማደኤ ጎኒ ጎኒ እቲ ብመንግስቲ ዝወጽእ መደባት ኣብተን ፍርቂ ሕብረተሰብ ዝኾና ደቂ ኣንስትዮ ብሓፈሻ፣ ኣንስቲ ስዉኣትን ጽጉማት ኣለይቲ ስድራን ድማ ብፍላይ ቆላሕታ ብምግባር ኣብ ሽዱሽቲኡ ዞባታት ክነጥፍ ምጽንሑ ብምጥቃስ፣ ሕቶ ደቂ ኣንስትዮ ሕቶ መላእ ሕብረተሰብ ስለ ዝኾነ ደገፍ ናይ ነፍሲ ወከፍ ዜጋን ኣካላት መንግስትን ካልኦትን ክዓዝዝ ኣዘኻኺራ። ነተን ዝያዳ ሓላፍነት ተሰኪመን ዘለዋ ደቂ ኣንስትዮ፣ ኣንስቲ ስዉኣት፣ ሕድሪ ዝገደፉልና ህጻናት፣ ነዚኣቶም ንምንባይ፣ ኣዴታቶም ርእሰን ክኢለን ከዕብይኦም ንምድራኽ፣ ካልእ ብውልቂ ናብረአን ዝገብራ፣ ሓዳረን ዝገብራ ደቂ ኣንስትዮ፣ ነዚኣተን እውን እቶም ዝውለዱ ቆልዑት ኣካል ናይዚ ሕብረተሰብ ስለ ዝኾኑ፣ ጽባሕ እውን ነዚ ሃገር እዚኣ ኣገልገልታ ክኾኑ ስለ ዝግባእ፣ ብዝግባእ ተመልሚሎም ክዓብዩ ምእንቲ ቆላሕታ ብምሃብ፣ ኣብ ቁጠባ ከይሽገራ ዝተፈላለየ ሞያ ሂብካ ርእሰን ዝኽእላሉ ባይታ ኣብ ምጥጣሕ ዝኣመሰለ ንጥፈታት ነካይድ። ንቕሓት ናይ ደቂ ሰባት ክብ ክብል ምእንቲ፣ ብስነ ፍልጠታዊ መገዲ ሕቶ ጓል ኣንስተይቲ ቅኑዕ ምላሽ ረኺቡ፣ ኩላህና ንማሕበራዊ ፍትሒ ኢድን ጓንትን ኮይና ክንሰርሕ ምእንትን እቲ ጎስጓስ ኣዝዩ ሓያል እዩ። ኣብ ኩለን ዞባታት ከኣ እዚ ጎስጓስ እዚ ይግበር። ኣብዚ ጥራይ ዘይኮነ፣ እንኮላይ ኣብ ዲያስፖራ እውን ተመሳሳሊ ጎስጓሳት ይግበር እዩ። ኣብ ኩሉ ከምቲ ዝድለ ተበጺሑ ድዩ እንተኢልና፣ ካብ ሓቂ ዝረሓቐ ገምጋም ክትህብ ጽቡቕ ኣይኮነን እዩ። ምስ ኩሉ ዘለና ብድሆታትን ሕጽረታትን ንኹሉ በጺሕናዮ ክንብል ኣይንኽእልን ኢና። በተን ዘለዋና ትሕዝቶ፣ በተን ዘለዋና ጸጋታት ግን እቲ ክንገብሮ ንኽእል ጌርና ኣለና ኢና ንብል። ኣበርክቶ ኣብ ወጻኢ ዝነጥፍ ጨናፍር ማሕበር ብዝምልከት ድማ ወይዘሮ ተኽኣ ኣብ ኩሉ ሃገራዊ መደባት ዕዙዝ ኣበርክቶ ከም ዘለወን፣ ኣብ ኩለን ዞባታት ሃገርና ማእከላት ሞያዊ ስልጠናታት ንምስራሕ ዝወሰድኦን ዘተግበርኦን ተበግሶ ድማ ጉሉሕ መርኣያ ከም ዝኾነ ብምጥቃስ፣ ኣብዚ እዋን እዚ ነቲ ማእከላት ንምዕጣቕ ይነጥፋ ከም ዘለዋ ሓቢራ። ኣብ ነፍሲ ወከፍ ዞባ ዘለዋ መሰልጠኒ ማእከላትና ብኣባላትና ከም ፕሮጀክት ሒዘን ኣብ ዲያስፖራ ዘለዋ ዝተሰርሓ ህንጻታት እየን። እዘን ትካላት እዚኣተን ምህላው እንገብሮ መደባት ብዘይ ዝኾነ ስክፍታ ኣገልግሎት ክንረክብ ንኽእል፣ ቦታ ስለ ዘለና ከኣኒ ብቦታና ተጠቒምና እውን መደባትና ክንሕንጽጽ ኣኽኢልና ማለት እዩ። ስለዚ እቲ ቦታ ምርካብ ንባዕሉ ቀሊል ስለ ዘይኮነ፣ ኣብዘን ትካላት እዚኣተን ዕድላት ናይ ስልጠና ክርከብ እንከሎ፣ ዝተፈላለየ ስልጠናታት ኣብ ገዝአን፣ ኣብቲ ብጾተን ዝሰርሓለን ትካል ኮይነን ክመሃራ ከለዋ ዓቢ ዕግበት ይህበካ ማለት እዩ። ኣብተን ማእከላት ናይ ማእለማ፣ ካይላ፣ ሲንጀር፣ ቅዲ ክዳን፣ ዕንቂ፣ ፍዕሎን ላኻን ስልጠናታት ከም ዝካየድ ብምሕባር፣ ደረጃ ሞያዊ ብቕዓት ሰልጠንቲ ንምርግጋጽ ቀጻሊ ክትትል ከም ዝግበረለን፣ ከምኡውን ምስ ሚኒስትሪ ሕርሻ ብምትሕብባር ንዕብየት ናብራ ዝሕግዝ ስልጠናታት መፍረ ደርሆ፣ ጥሪትን ንህብን፣ ምስ ኩባንያታት ሰገንን ሓራትን ብምትሕብባር ድማ ናይ ምምራሕ መኪና ስልጠናታት ክውድብ ከም ዝጸንሐን ከም ዝቕጽሎን ኣብሪሃ። ኣብዚ ናይ 2023 ዝተደረተ ሞያዊ ስልጠናታት ኢና ሂብና። ግን እዚ ማለት ነተን ዓሚ ይኹን ሕጂ ስልጠና ድህባ ዘለዋ ግን ቀጻሊ ምክትታል ስለ ዘሎ፣ ብፍላይ ኣብዚ ናይ ማእለማ ኢደን ከጽርያ ዕድል ኣለወን። ውጻ እተዋ ክራይ ክፈላ ዝብለን የለን። ክሳብ እቲ ፕሮጀክት ተረኺቡ ካልእ ስልጠና ዝጅመር ኣብኡ ኮፍ ኢለን ይሰርሓ እየን፣ ኢደን ኣጽርየን ይሸጣ እየን ከማን። እተን ደቂ ኣንስትዮ ነብሰን ክኾናን ንደቀን ክኣልያን ዕድል ረኺበን ዘለዋ ደቂ ኣንስትዮ ኣብ ኣተሓሳስበአን ኣካይድአን እውን ዘበናውነት ክህልዎ ምእንቲ፣ ጥንቁቓት ክኾና ምእንቲ ዝተፈላለየ ስልጠናታት ዓውደ ዘተታት ተወዲቡ እውን ይወሃበን እዩ። መሬት ሕርሻ ተኻርየን ኣብ ልምዓታዊ መደብ ንዝሳተፋ ዘለዋ ደቂ ኣንስትዮ ንምብርታዕ እውን ኣብ ዞባ ጋሽ ባርካ ብደረጃ ኣውፈርቲ ዝስርሓሉ ባይታ ክጣጣሕ እንከሎ፣ ኣብ ኩለን ዞባታት ኣስታት 60 ጨንጓዕቲ ማይ ሞቶሮታት ከም እተዓደላ ፕረዚደንት ሃማደኤ ገሊጻ። ኣብ መወዳእታ ድማ፣ ሕብረተሰብ ሳዕቤናት ጎዳእቲ ልምድታት ተገንዚቡ ንምውጋዱ ክሰርሕ ድሕሪ ምዝኽኻር፣ ኣባላት ሃማደኤ ኣብ ዲያስፖራ ንኹሉ ዘጋጠመን ብድሆታት ኣብ ምምካት ንዘርእየኦ ዘለዋ ትብዓትን ተወፋይነትን ሞጊሳ። ኣብ ንኡስ ዞባ ዓዲ ቀይሕ ብርሰት ኣግራብ ንምግታእ ተራ ህዝብን ኣመሓደርቲ ከባብን ክዓዝዝ በዓል ስልጣን ኣግራብን እንስሳ ዘገዳምን ኣተሓሳሲቡ። ዘይሕጋዊ ንጥፈታት ምፍሓም እቲ ቀንዲ ጠንቂ ብርሰት ሃብቲ ገረብ ኮይኑ ከም ዘሎ ዝጠቐሰ ሓላፊ እቲ በዓል ስልጣን ኣቶ ኣሕመድዲን መሓመድ እስማዒል፣ ካብ ህዝቢ ዝኽወል ስለ ዘየለ ዓገብ ክብልን ንፈጸምቲ ገበን ናብ ሕጊ ኣብ ምቕራብ ምትሕብባሩ ከዛይድን ተላብዩ። ኣብዚ ዓመት እዚ ካብ ንኡስ ዞባ ፎሮን ገለ ዓድታት ንኡስ ዞባ ዓዲ ቀይሕን ናብ ከተማ ዓዲ ቀይሕ ክኣቱ ዝፈተነ ብዘይሕጋዊ ኣገባብ ዝፈሓመ ልዕሊ 2000 መሸማዕ ፈሓምን 300 ኩንታል ዕንጸይትን ተታሒዙ ከም ዝተሃገረ ዝጠቐሰ ኣቶ ኣሕመድዲን፣ እዚ ንበይኑ ኣኻሊ ስለ ዘይኮነ ብተደጋጋሚ ንዝተሓዙ ከቢድ መቕጻዕቲ ክብየነሎም ይስራሕ ከም ዘሎ ገሊጹ። ኣብ መወዳእታ ድማ ሓለዋ ኣግራብ ንበዓል ስልጣን ኣግራብን እንስሳ ዘገዳምን ጥራይ ዝግደፍ ስለ ዘይኮነ፣ ኩሉ ኣካል ሕብረተሰብ ብሓፈሻ፣ ኣመሓደርቲ ከባቢ ድማ ብፍላይ ጽኑዕ ሓለዋ ክገብሩ ብምዝኽኻር፣ ንቕሓት ንምብራኽ ዝዓለመ ጎስጓሳት ይካየድ ምህላዉ ኣብሪሁ። ቤት ጽሕፈት ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ኣብ ንኡስ ዞባ ተሰነይ፣ ማሕበረ ቁጠባዊ መነባብሮ ኣባላቱ ንምምሕያሽ ምስ ናይ ስራሕ መሻርኽቲ ተወሃሂዱ ይሰርሕ ከም ዘሎ ሓቢሩ። ሓላፊ እቲ ቤት ጽሕፈት ኣቶ መሓመድ ኑር ዓሊ ሰይድ ብኣጋጣሚ 3 ታሕሳስ ኣህጉራዊ መዓልቲ ስንክልና ዝነበሩ ወገናት ኣብ ዘስምዖ ቃል፣ ማሕበር ኣብ ልዕሊ እቲ ብውሽጣዊ ዓቕሙ ዘሰላስሎ መደባት ብደገፍ ኮምን ኣብ ወጻኢ ዝርከቡ ግዱሳት ዜጋታትን ዘተባብዕ ንጥፈታት የሰላስል ከም ዘሎ ገሊጹ። ንስንኩላን ናይ ስራሕ ባይታ ንምፍጣር እውን ማሕበር ናይ ልቓሕ ዕድል ብምርሓው ብውልቅን ጉጅለን ኣብ ንኡስ ንግዳዊ ንጥፈታት ንዝተሳተፉ ከም ዘተባብዕ፣ ነቲ ዕድል ተጠቒሞም ዝምስገን ለውጢ ዘምጽኡ ከም ዘለዉ ብምብራህ፣ ልቓሖም ዘይመለሱ ኣብ ግዜኡ ክመልሱ ኣዘኻኺሩ። ኣብ ጽላት ሕርሻ ዝነጥፉ ኣባላት ምስ ሕርሻዊ ልምዓት ተሰነይ ዓሊ ግድር ብምርድዳእ ብጥርኑፍ ከልምዑ ዕድል ከም ዝተዋህቦም ዝሓበረ ኣቶ መሓመድ ኑር፣ ዓመታዊ ዝምስገን እቶት ከም ዝሓፍሱ ኣብሪሁ። ኣብ መወዳእታ፣ ህዝቢ ንኡስ ዞባ ተሰነይ ኣብ ህንጸት ኣርባዕተ ኣባይቲ ስንኩላን ንዝገበሮ ኣበርክቶ ብምምጓስ፣ ኣብ መጻኢ ብዝለዓለ ክድፍኣሉ ኣዘኻኺሩ። ኣመሓዳሪ ንኡስ ዞባ ተሰነይ ኣቶ ስዩም ገብረየሱስ ብወገኑ፣ ንስንኩላን ሓርበኛታት ምድጋፍ ዜግነታዊ ሓላፍነት ምዃኑ ብምጥቃስ፣ ህዝቢ እቲ ንኡስ ዞባ ከካይዶ ዝጸንሐ ደገፍን ሓልዮትን ከም ዝቕጽሎ ጽኑዕ እምነቱ ገሊጹ። ሃገራዊ ማሕበር ዓይነ ስውራን ኤርትራ ዝወደቦ ኣነቓቓሒ ስልጠና ብ6ን 7ን ታሕሳስ ኣብ ንኡስ ዞባ ሰንዓፈ ንዝርከቡ ኣባላት ማሕበር ተዋሂቡ። እቲ ስልጠና ኣብ መሰላትን ማዕርነትን ዓይነ ስውራን፣ ሕብረተሰብ ኣብ ልዕሊ ዓይነ ስውራን ዘለዎ ኣረኣእያን ንምቕያሩ ክውሰድ ዝግብኦም ስጉምትታትን፣ ዓይነ ስውራን ኣብ ትምህርትን ሞያን ተሳትፎኦም ከዕዝዙ ኣብ ዘሎ ዕድላትን ብድሆታትን፣ ከምኡውን መነባብሮኦም ንምምሕያሽ ክኽተልዎ ኣብ ዘለዎም ሜላታት ዘተኮረ እዩ። ነቲ ስልጠና ዝሃበ ኣቶ ገብረመስቀል ፍስሃ፣ ዓይነ ስውራን መሰላቶምን ማዕርነቶምን መታን ክኽበርን ተጠቃምነት ዝሰርሖ ዕድላት ንክኾኑን ብዕቱብ ይስራሕ ከም ዘሎን ውጽኢቱ ኣተባባዒ ምዃኑን ኣብሪሁ። ዑረት ጉድለት ናይ ሓደ ህዋስ እምበር ናይ ኣእምሮ ጸገም ኣይኮነን ዝበለ ኣቶ ገብረመስቀል፣ ካብዚ እወታዊ ኣተሓሳስባ ብምብጋስ ኣብ ሕብረተሰብ እወታዊ ኣረኣእያ ንምስራጽ ተራ ጸለውቲ ኣካላት ሕብረተሰብ ክዓዝዝ ጸዊዑ። ሓላፊ ሃገራዊ ማሕበር ዓይነ ስውራን ኤርትራ ኣቶ ዳዊት ፍስሃየ ብወገኑ፣ እቲ ዝዓበየ ጸገም ዑረት ዘይኮነ፣ ሰባት ኣብ ልዕሊ ዓይነ ስውራን ዘለዎም ዘይንቑሕ ኣመለኻኽታ ምዃኑ ብምሕባር፣ ነዚ ንምቕያር ዓይነ ስውራን ኣብ ትምህርትን ሞያዊ ስልጠናታትን ዓይነታዊ ተሳትፎ ክህልዎም ከም ዝግባእ ኣረዲኡ። ኣመሓዳሪ ንኡስ ዞባ ሰንዓፈ ኣቶ እድሪስ ዓሊ ሸከር ድማ፣ ጉዳይ ዓይነ ስውራን ንኹሉ ኣካል ሕብረተሰብን መንግስትን ከም ዝምልከት ብምሕባር፣ በብእዋኑ ዝውደብ ዘሎ ኣስተምህሮታት እወታዊ ለውጢ ይርከቦ ስለ ዘሎ፣ ብዝተወደበ ክቕጽል ተላብዩ። ተሳተፍቲ ብወገኖም ዓይነ ስውራን ህፃናት ናብ መኣዲ ትምህርቲ ክለኣኹ ምእንቲ ኣብ ስድራ ቤታትን ኮምን ዝግበር ጎስጓሳት ዝያዳ ክሕይል፣ ንዓይነ ስውራን ዝወሃብ ሞያዊ ስልጠናታት ብመጠንን ዓይነትን ክውስኽ፣ ከምኡውን ቀዋሚ ቤት ጽሕፈት ማሕበር ኣብ ከተማ ሰንዓፈ ክኽፈት ዝብል ርእይቶታት ኣቕሪቦም። ቀጺሉ ዝቐርብ ኣህጉራዊ ዜናታት እዩ። ዝኸበርኩም ተዓዘብትና ንምክትታልኩም ደጊመ ብኽብሪ ይዕድም። ኪዳን ሰሜን ኣትላንቲክ ኔቶ ናይ 2024 ወተሃደራውን ሲቪላውን ባጀቱ ክብ ከብል ምዃኑ ሓቢሩ። ኣባል ሃገራት ብ14 ታሕሳስ ኣብ ዘካየዶ ርክብ ወተሃደራዊ ባጀት ካብ ናይ ዝሓለፈ ዓመት ብ12 ሚእታዊት፣ ሲቪላዊ ባጀት ድማ ብልዕሊ 18 ሚእታዊት ክውስኽ ተሰማሚዐን ኣለዋ። ዝዓበየ ክፋል ናይቲ ወተሃደራዊ ባጀት እቲ ኪዳን ስግር ባሕሪ ኣብ ዘካይዶ ዘሎ ወተሃደራዊ ወፍሪ ከም ዝውዕል እዩ ዝግለጽ ዘሎ። ይኹን እምበር ፖላንድን ሃንጋርን ዝርከበአን ኣባል ሃገራት ኔቶ ኣብቲ መደብ ዘለወን ዕቃበታት ክገልጻ ጀሚረን ኣለዋ። እተን ሃገራት ንዩክሬን ዝግበር ዘሎ ገዚፍ ወተሃደራዊ ደገፍ ልዕሊ ዓቕመን ከም ዝኾነ ብምሕባር ከቋርጽኦ ከም ዝኽእላ ከጠንቅቓ ጸኒሐን እየን። ኣሜሪካ እትርከበን ገለ ኣባላት ኔቶ ነቲ ኪዳን ወተሃደራዊ ዕብለለአን ንምውሓስ ክጥቀማሉ ከም ዝጸንሓ ወተሃደራውያን ተንተንቲ ይጠቕሱ። ንምንቅስቓስ ኔቶ ብዕቱብ ትከታተሎ ዘላ ሩስያ ጸጥታ ንምውሓስ ዓቕሚ ምክልኻላ ብዓይነትን ብብዝሕን ከም ዘዕበየቶ ይፍለጥ። ሰራዊት ዩጋንዳ ኣብ ዝሓለፈ ቀረባ መዓልታት ኣብ ልዕሊ ዕጡቕ ጉጅለ ADF ብዘካየዶ ተወሳኺ ደብዳብ ነፈርቲ ልዕሊ 200 ዕጡቓት ከም ዝተቐትሉ ፕሬዚደንት ዮዌሪ ሙሴቬኒ ሓቢሩ። በቲ ምስ ዲሞክራሲያዊት ሪፓብሊክ ኮንጎ ኣብ ዘዳውብ ከባቢ ዝተኻየደ ደብዳብ ኣማኢት ካልኦት ከም ዝቖሰሉን ንዋታዊ ዕንወት ከም ዝወረደን ፕሬዚደንት ሙሴቬኒ ወሲኹ ገሊጹ። እቲ ደብዳብ ኡጋንዳ ኣቐዲማ ኣብ ልዕሊ እቶም ዕጡቓት ካብ ዘካየደቶ ወተሃደራዊ ስርሒታት ዝሓየለ ምዃኑ እዩ ዝጥቀስ። እቶም ዕጡቓት ኣብ ወርሒ ሰነ ናይዚ ዓመት እዚ ኣብ ምዕራባዊ ሸነኽ ኡጋንዳ ብዝፈጸምዎ መጥቃዕቲ ዝበዝሑ ተምሃሮ ዝርከብዎም 42 ሰባት ድሕሪ ምቕታሎም ሰራዊት እታ ሃገር ኣብ ልዕሊኦም ዝካየድ ስርሒት ከም ዘሐይሎ ጸብጻባት የረድኡ። ዕጡቕ ጉጅለ ADF ካብ 1990ታት ቀንዲ ጸጥታዊ ስግኣት ጎረባብቲ ሃገራት ዩጋንዳን ዲሞክራሲያዊት ሪፓብሊክ ኮንጎን ኮይኑ ምህላው ይፍለጥ። ክልቲአን ሃገራት ነቶም ዕጡቓት ንምድምሳስ ኣብ 2021 ብዘበገስኦ ወተሃደራዊ ወፍሪ እወታዊ ውጽኢት ከም ዘይተረኽቦ ጸብጻባት ይሕብሩ። ኣብ 2023 መጠን ዓለማዊ ንግዲ ብ5 ሚእታዊት ከም ዘንቆልቆለ ጸብጻባት ውድብ ሕቡራት ሃገራት ኣፍሊጦም። ኲናት ዩክሬንን ንዕኡ ስዒቡ ኣብ ልዕሊ ሩስያ ዝጸደቐ እገዳን ከምኡውን ምትፍናን ህዝባዊት ሪፓብሊክ ቻይናን ኣሜሪካን ካብቶም ቀንዲ ጠንቅታት ምዃኖም እቶም ጸብጻባት ብተወሳኺ ኣረዲኦም። እቲ መጠን ምንቁልቋል ኣብ ዝሓለፈ 10 ዓመታት ኣብ ጽላት ካብ ዝተራእየ ተመሳሳሊ ክስተት ዝዓበየ ምዃኑ እዩ ዝሕበር ዘሎ። እዚ ኣብ 2023 ዝተራእየ ንግዳዊ ክስተት ኣብ ዝመጽእ ዓመት እውን ከይድገም ክኢላታት ናይቲ ዓውዲ ስግኣቶም ይገልጹ ኣለዉ። ቁጠባ ዓለም ኣብ 2024 ናብ ደረጃ ዝሕታለ ክወርድ ከም ዝኽእል ኣህጉራውያን ባንክታት ክእምቱ ጸኒሖም እዮም። ብትእዛዝ እስራኤል ናብ ደቡባዊ ጫፋት ወሽመጥ ቃዛ ግዒዞም ዘለዉ ፍልስጤማውያን ንለብዒ ተመሓላለፍቲ ሕማማትን ንሱ ዘስዕቦ ሞትን ተቓሊዖም ከም ዘለዉ ውድብ ሕቡራት ሃገራት ኣጠንቂቑ። እቲ ሰላማውያን ፍልስጤማውያን ተዓቒቦምሉ ዘለዉ ከባቢታት ራፋሕ ኣዝዩ ጸቢብ ኣብ ርእሲ ምዃኑ ከቢድ ሽግር ማይ፣ መግብን ካልእ መሰረታዊ ጠለባት እውን ከም ዘለዎ እቲ ውድብ ብተወሳኺ ሓቢሩ። እስራኤል ኣብ ደቡባዊ ቃዛ ተካይዶ መጥቃዕቲ ኣጋር ሰራዊት ብሓፈሻ ኣብ ኻን ዮስ ድማ ብፍላይ ብዝሓየለ መልክዑ ቀጺሉ ከም ዘሎ ዝጠቕሱ ጸብጻባት ኣብ መንጎ ሰራዊት እስራኤልን ፍልስጤማዊ ምንቅስቓስ ሓማስን ዝካየድ ግጭት ናብዚ ሰላማውያን ፍልስጤማውያን ተዓቒቦምሉ ዘለዉ ከባቢታት ገጹ የስፋሕፍሕ ከም ዘሎ ገሊጾም። በዚ ድማ ልዕሊ 2.3 ሚልዮን ፍልስጤማውያን ነበርቲ ወሽመጥ ቃዛ ድሕነቶም ክሕልውሉ ዝኽእሉ ቦታ ከም ዘየለ ውድብ ሕቡራት ሃገራት ሓቢሩ። ብመሰረት ጸብጻባት እቲ ውድብ ልዕሊ ሰለስተ ርብዒ ካብ ትካላት ጥዕና ወሽመጥ ቃዛ ብደብዳብ እስራኤል ዓንዩ እዩ። ፕሬዚደንት ቭላድሚር ፑቲን ኣብዚ ዓመት እዚ ልዕሊ ፍርቂ ሚልዮን ዜጋታት ብወለንትኦም ብሃገራዊ ጻውዒትን ናብ ሓይልታት ምክልኻል ሩስያ ከም ዝተጸንበሩ ኣፍሊጡ። ፕሬዚደንት ፑቲን ነዚ ዝሓበረ ብ14 ታሕሳስ ምስ ማዕከናት ዜና ሃገሩ ዘካየዶን ብቐጥታ ዝተመሓላለፈን ዓመታዊ ቃለ መሕተት እዩ። ፕሬዚደንት ፑቲን ኣብ መግለጺኡ፣ ንኲናት ዩክሬን ተባሂሉ ዝግበር ፍሉይ ወፍሪ ምኽታት ሰራዊት ኣድላይነት ከም ዘይብሉ ኣነጺሩ። ንሩስያ እቲ ቀንድን መሰረታውን ምርግጋጽ ልኡላውነት ምዃኑ ዝጠቐሰ ፕሬዚደንት ፑቲን፣ እቲ ኲናት ሰላማዊ መፍትሒ ምስ ዘይረክብ፣ ሃገሩ እቲ ዝድለ ስጉምቲ ከም እትወስድ ኣፍሊጡ። ብለካቲት 2022 ዝተወልዐ ኲናት ዩክሬን ናይ ምስፍሕፋሕ መደብ ኪዳን ሰሜን ኣትላንቲክ ኔቶ ንምግታእ ዝተወስደ ስጉምቲ ምዃኑ ፕሬዚደንት ፑቲን ብተደጋጋሚ ክሕብር ጸኒሑ እዩ። ብሪጣንያ፣ ጃፓንን ኢጣልያን ልዕሊ ፍጥነት ድምጺ እትጓዓዝ ነፋሪት ኲናት ብሓባር ከማዕብላ ዘኽእል ስምምዕ ብ14 ታሕሳስ ከቲመን። እቲ ስምምዕ ሚኒስትራት ምክልኻል ሰለስቲኤን ሃገራት ኣብ ቶክዮ ብዘካየድዎ ርክብ እዩ ተበጺሑ። እቲ ኣብ 2025 ዝብገስ ፕሮጀክት ኣብ 2035 ክዛዘም ትጽቢት ከም ዝግበር ተሓቢሩ። እታ ትምዕብል ነፋሪት ኲናት ካብተን ቅድሚኣ ዝማዕበላ ነፈርቲ ኲናት ካብ ራዳር ናይ ምኽዋል ዝለዓለ ዓቕምን ብቕዓትን ከም ዝህልዋ ተገሊጹ። ንሰዓት ዝተዳለወ ዜናዊ መሰናድኦ ንምዝዛም ቀንዲ ነጥብታቱ። ስነ ስርዓት ቀብሪ ሜጀር ጀነራል ሃይለ ሳሙኤል ቻይና ኣብ መካነ መቓብር ሓርበኛታት ኣስመራ ብኽብ ዝበለ ማዕረግ ተፈጺሙ። ሃማደኤ ኣብ ምምዕባል ብቕዓት መንእሰያት ደቂ ኣንስትዮ ዝገብሮ ወፍሪ ብዝለዓለ ከም ዝደፍኣሉ ገሊጹ። ኣብ ንኡስ ዞባ ዓዲ ቀይሕ ብርሰት ኣግራብ ንምግታእ ተራ ህዝብን ኣመሓደርቲ ከባብን ክዓዝዝ መተሓሳሰቢ ቀሪቡ። ኪዳን ሰሜን ኣትላንቲክ ኔቶ ናይ 2024 ወተሃደራውን ሲቪላውን ባጀቱ ክብ ከብል ምዃኑ ሓቢሩ። ሰራዊት ኡጋንዳ ብዘካየዶ ደብዳብ ነፈርቲ ልዕሊ 200 ዕጡቓት ጉጅለ ADF ከም ዝተቐትሉ ተሓቢሩ። ኣብ 2023 መጠን ዓለማዊ ንግዲ ብ5 ሚእታዊት ከም ዘንቆልቆለ ጸብጻባት ሕቡራት ሃገራት ኣፍሊጦም። ንሎሚ ዓርቢ 15 ታሕሳስ ፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦ ዝተዛዚሙሎ። ስለ ምክትታልኩም ኣዚና ነመስግን። ብሩኽ መዓልቲ።